سلام سلامات ያው ደህና ድኹም ሎማዓንቲ ልመጻኹ ብዛዕባ እቲ ልበሃል ኣሎ ናይ ጦርነት ቅስቀሳ ምናምን በተለይ ስለ ሃይለ ደደቢት ጦርነት ሃም ማይ ምፍታሕ ወይም ሃምቲ ናይ ማይ ምጉድጓድ ምባል ሃምቲ ተውግዖ ልክዕስ የኾነይ ካብ ኣውስትራልያ ኮይንካ ንላዕሊ ኣብዛ ኣብ ትግራይ ኮይንና ዕፅዋይ ክባይ እንታይ ሃም ዝኾነ ትስቃይና ማከሮ ንሕናና ብደንብ ንፈልጦ እና ትህዝቢ ኩሉ ልበዝሕ ሰላም ይልደሊ ቢዝነስ ለስ ዓይኑ ለሎ ቢዝነስ ተትሰርሑ በተለይ ጦርነት ወሳውሱ ተውግዑ ሰባት ከምና ሃይለ ደደቢት ለበልኩም ኣውስትራልያ ኮፍ ኢልካ ጮማኻ ናልዓኻ ሓሪፍ ሂወትና ነበርካ ጦርነት ጸላእትና ገለ ሓቀኛ ተኮይንካ ሓንቲ ድሽቃ ንዓኻ ትጽበላ ይበሃል ኣሎ በረኻ ሞ መጺኻ ምስ ህዝብካ ተወፈይ ድሽቃ ሒዘ ገለ ኣነ ተልመርሖ ናቲ ሓሳብ ስሙዑ ገለ ኢልካ ትጉረሮ ጉራኒ እናተኺልካ መጺኻ ብተግባር ተተርእና ትኩነታት ትልወስወስካዩ ውስወሳ ጦርነት ንእሽተይ ፍንጭታት የረሎሞ መጺኻ ተተሳተፍ እሞ ዓቕምካ ተትርእና ትጅግንነትካ እቲ ዓቕምካ ካብ ሚድያ ውፅእ ኢልካ እታ ሚድያ ለ ሒዝካያ ተትመጽእ ኣብቲ በረኻ ለ ተትሰርሐላ ጽቡቕ ይመስለኒ ኣለበለዚያ ኣብኡ ኣውስትራልያ ሓሪፍ ሂወትና ነበርኩም ጦርነት ስቃይ ገለ እቲ ህዝቢ እቲ ኣካሉ ዝጎደለና እቲ ብዙሕ ፀገም ዝበፅሑካስ ሓቢርኩሞ ይትፈልጡይ ካልኣይ ኣካሉ ክገድል መስዋዕቲ ከፍል እቲ ወጣት ግን ኣይዞኹም ኣብ ጎንኹምና ገለ ንዓሞ ኣብቲ ለለኻዮ ቦታ እንድሕር ለካኣለ ኮይኑ ኣዘዋውረና እሞ ንሕና ኣብኡ ኮይንና ነበረታትዐኩም ንእሽተይ ንጥዕሞ እቲ ፅቡቕ ሂወት ለ ማለት እዩ እና ተልካል ብጦርነት ኣብ የትም ሃገር እኒአዩ ኣብ ልማዓወል ሃገራት ንክብሮምና ንማንነቶም ይወድቁ እዮም ናይ ትግራይ ጦርነት ልበዝሕ ተሪእናዮ ግን ስንኩል ዝኾነ ጦርነት እዩ ይኸድ ትስዕር ምስ ሰዓርካ መጨረሻ ኣብ 2 ኣብ 3 ግዜ ትኽፈል ሃምዚ ሕዚ ገይሮሞ እኒአው ሕዚ ጦርነት እዝስ ተላዒሉ ንበል እሞ ትግራዋይ ስዒሩ እሞ ካብኡ ኸ እቲ መሪሕነት ኣብ ክንደይ ክካፈል ሒዝኻ 2 3 ሓዲኡ ናብ ሻዕብያ ሓዲኡ ናብ ቤተ መንግስትስ መን ክካፈል ልኾን ምክንያቱ ፍርሕቲ ኩሉ ህዝቢ እሱ እዩ እቶም ነድንቖም ነበርና 4 ኪሎም ኮይኖም ጦርነት ዝቆፅቆስ እኒአው ኣብ ቀረባ ግዜ ዝተወግዐ ወግዕ ስለለሎ ሃም ንፈልጦ እናተኸኢልኩም ኣብዚ ነትሪእዎም ኣለኹም ብዙሕ ነገራት ነቲ ህዝቢ ዝጠቅምስ ኣይንሪኢ ኣለናይ ሰብ ተጨውዩካስ እንታይ ጨውይዎ ኣበይ ኣሎ ናበይ ኸይዱካስ ምንም ዝፈልጥዎ ሓበሬታ የሎ ወይም ፈሊጦም ሓዊኦም ይኾኑ ይኽእሉ እና በተለይ ሚድያ ሃይለ ደደቢት ንትግራይ ህዝቢ ብጣዕሚ ተቆርቋሪ ትግራዋይ ካብኣይ ንላዕሊ ትግራዋይ ተቆርቋርነት ጦርነት ካብኣይ ንላዕሊ ትግራዋይ ተቆርቋርነት የለ ኢልካ ብዙሕ ግዜ ተወግዕኻ ተትመርሖ ትብልኻ እና ተኺልካማ መሪሕነትካ ሕዚ ይለድልየና ድሽቃ ሒዝካ ድሽቃ ገለ ትብልኻ እንትን ሰውነትካ ውልሃ ነፅኻ ኢለ ናይ በርገር ናይ ምናምኑ እና ተኺልካ ሓንቲ ድሽቃስ ንሃይለ ትፅበላ ትበሃለላ እሞ ናብቲ በረኻ መጺኻ ንህዝብኻ ተትውፈ ርግፀኛ ሓንቲ መዓልቲ ኣቲኻ ሓደ ምሳኻ ውይይት ዝገብር ጥምቀት ሕሊፉ ወዲያው እዩ ናብ ወፃኢ ተመሊሱ ትክክለኛ ተኾይንኩም ንምንታይ ለይፀንሕ ተኾይኑ ምስ ህዝቡ ኣብ ጎኑ ለይኮነ ምሳኻ ለውግዕኒ ሓደና እናተኽኢልኩም ሰላም ሰወኹ ወይም ሃመይ ጌርካ ፅቡቕ ሂወት ክነብር ሃም ዘለዎ ትግራዋይ ተትሕቡርና እምበይ ሱልኻ ብነፃ ዋይፋይ ዳርጋ ዋይፋይ ብነፃ ኩሉ ነገር ኣንሕና እኳስ ብክንደይ ቅርሺ ብክነትና ድኽነት እዚ ዳታ ከፊትና ንሰርሕ ኣለና እሞ እርግፀኛ እየ ጦርነት ሳምቲ ቦምባ ምፍታሕ ምህናፅ ጉድጓድ ምብሓር ገለስ የኾነ ደደቢት በተለይ ተውጓዕ መጉዕታት ደደባት ገለ ትብል ሃም ቲብ ትያታ ሃይዋት ካይፈልጥ ኩሉ ሻዕዳ ደደብ ትብል ቃልስ ኣፍካያ ተወቂጣ እሞ ሚድያ ላእክል ዓብዪ ሪስፔክት ዘለዎ ነገርስ ተይለይ ትፃረፍ ለይኮነ ቃላት ተለዮ ተወግዕ ባህላ እየ ጮማና ልዓኻ ንህዝቢ ትግራይ ብጣዕሚ የተሓላቐ ኣነ ንህዝቢ ትግራይ ብዙሕ ነገር ዋጋ ከፍል እየ እስካዕ ሂወት ክስውእ እየ ገለና ኣልኻ ኣብ ሙቸት ኩሉ ሰብ ይስዋ እዩ ሙማትናኮ ኩሉ ይተርፊ ጦርነት ይሃሊ ኣይሃሊ ኩሉ ሰብ መዋህቲ እዩ ድሕርዛ ኩነታት ትፍጠር ግን እናተጓየኹም ነርኩም ሃም ቢዝነስ እና ኣንሕና ንእሽተይ ነዕርፍ በተለይ ኣብቲ ውግእ ዝነበረ ሰባት ክዕርፍ እሞ
ካው ሓንቲ ተሞኽኒ ዋንያ ኣውስትራልያ ሃመጌርና ንመጽገል ኣብትና ህዝብ ትግራይ ውግእ መጀመርያ ጆኖሳይድ ክፍጸም ከሎ ሃገር ኢሉ ትክክለኛ ልመጽ ዲያስፖራታት ነይሮም እዮም ዝተፈላለዩ ምክንያት ተሓዊኦም ላእተው ብዙሕ ነገር ዋጋ ለኸፈሉ መጨረሻ ባንዳዬ ገለመለ እናተባሉ ልነበሩ ሰባት ማለት እዩ ክንደይ ዋጋ ከፊሎምስ ተናሽዎም ብዙሕ ነገር ካብ ኦሮሚያ ባዕሉ ልመጹ ሰባት ካብ ኢትዮጵያ ኣምሊጦም መጽኦም ትግራይ ዋጋ ለኸፈሉ ኳስ ተፈቲኹሞም ሓሪፍ ሽምትዎም ሓሪፍ ማዕርግትዎም ምስናትኩም ትክክል ይኾነ ዓላማኩም ኣስተኻኽሉ ዲስፕሊን ጎሩ ኣይ ተኸድ ኣሳስ ከአውስትራሊያ ልመጽ ይመስል ዝም ብለ ሶሪ ቅርታ ኣብ ላይ ባቲና ዝም ቢ ከአውስትራሊያ ተላኸከ ይኾን ኤኒዌይ ያው ትግራይ ራይዋ ሃምዚ ኣስራح خلات ብዙሕይና ሶሪ ያ ነገር ወታትያ وا ان هايله لا لا يددبت لا يدال على زنبك سنو كواغا خفيلو كاي تግራይ ና ሃይለ ሓወይ هو ዲስፕሊን ለኾነ ነገር ተቀርብ መቸም ተሰምዕ ካይለ ያምኒ እንደይ ብዙሓት ተማሃሩ ሰባት ነጊሮም ካቶ ናቲ ሓሳብ ተሰምዕዋ ካው ተኸፊሉ ካይትብል ሓደራ ሓንቲ ናይ መጨረሻ መዕፀየ ክናገር ያው ትሬለኻ ቡና ባዕሉካስ እንደምን ሚልናና ከፊልና ንሰተለና ተትخفለና ነይሩ ኣብ ዝዳቡና ዘይ መግነኻና ነይርካ ከም ትፈልጦ ዊስኪ ምናምን ኻሊማሊ ለለዎ እዩ ኣታሳስ ዩቲዩብ ቆይ ያው ዩቲዩብ ያحسي እና ያው ቫይራሊ ባይዘዚ አይ ማለት ምስዕሩተና ናተዋይኻ ገለ ዝመኒና ረዚ ስለ መልክዕ ገለና ተንተናራ ስለ መልክዕ ሜካፕ ገለ ዝጋውና ልመስልናራ ስለ መሽሙና ተንተናራ لخنا أرجع يقول البال لخنا معلت دي بلاي نحنا قنجونا يتقرارو موديلات لخنا قدامين نيرنا تقراي نوكلنا نيرنا يلوم سايل لو واقع ساعات نيرة ما أنا هاي الحوي دشكا بيكالو نتيخا أفتو قتها تساتف ندم نميلها بعد ما ديو بنتن ديو مناتم تصمدو سرعة اليوم ما نسوي أي قوامي مناتم مسخلو فقرنا ندلي ነገር ግን ሐቀኛ ተኾይንኻ መእተይ ትስእኒ ያው هم ተስፈልጦ ናይ ኢትዮጵያ መንግስቲ بحر ገረስ ስለልሎ ባገርካ ሸተት ኢልካ መእታይ ብኡ ለኽለካ ኢልና ኢትዮጵያ አይ ባዕል ፈቅደል ዛኾነ ኢሳያስ هو ስሕወይ ዛጽምቶ ተስሕወያ እና ተኺልኻ ብኤርትራ ገርካ ታኣት ትኽእልካ ሞ ሐቀኛታት ተኾይንኩም ብኤርትራ ገርካ እተሞ ትናይ ህዝብ ታሪክ ጅግንነትና እንትን ትብሎ ጅግንነት ምናምን ትብሎ ነገር ተለሪእና ምርሕና እስቲ መጺኻ ኣነ ተልመርሕ ክዕውተ ነይረየ ናቲ ሓሳብ ስምዑ ገለ ትብሎ ወግዕታት ነይሩ እና ፕሊስ ንእሽተይ ኣውስትራልያን ሓውስ እንግሊዝኛ ብኻሊ መዓልቲ መጽየ ተደሊኹምነ ብዓረብ ዓቕምታት ነና እዩ ዓረብ ለ ዓይኒ ሰንፊ ብኻሊ ሰዓት ጌርና ማለት እዩ ንሕና እንግሊዝኛ ብዙሕና እና ሃይለዋ ብኤርትራ ጌርካ ብባድመ ጌርካ እንደምን ሚልካ ሾሊካ ብናብ ትግራይ ማንም ነኳስ ርኡስ ልፈልጠካ ይመስለና ኢትዮጵያ ሲሎም ኩሕልፍካ ነይሮም እዮም እና ተኸይልካ ትግራይ ትደልየካ ኣላ ሕዝያ ትደልየኩም በተለይ ጦርነት ትቕስቁሱ ነበርኩም ሰባት ብጦርነት ኩሉ ነገር ልፍታሕ ኢልኩም ተኣምኑ ነበርኩም ሰባት ትበራታትዑ ትዋሳውሱ ነበርኩም ይምርሕና እወ ዓቕምታት ደኺሙን እሞ ካብኡ ግን ብናይ ቡምባ ዓይነት ስታይል ይኾነ ካይትመርሑት እዚ ሰብ ከናደካ ከሎ ቡማ ይትሰብረልና ቆጻሪትና ወና ይትዕንወልና ማለት ተውግዕ ወግዒ ከበት ስለልኾነ ተኸይልኻ ሃይለ ደደቢት ብናይ ቡምባ ዓይነት ስታይል ትግራይ ሕዚ ናይ ማይ ሕፅረት ምናምን ተሪበ ይኾኑ ትሞያ ንእሽተይ ሞኪርና ነርናና ተማሂርናዮ ክቡር እዩ በተለይ ትግራይ ሕዚ ናይ ማይ ኣቅርቦት ብጣዕሚ ለድልያ ዓቕምታት ካብኡ ተተርኢ ብጣዕሚ ጽቡቕ ነይሩ ዶክተሬትካ እና هم بومبا فحرنا أنتن غير خايت مرحو تعدي فحير خايت ودلنا نقول يغني لنا إيشي تخيلها أوكي شيء نا
ሰላም ንደቂ ሰባት ኩሉ ይቀኒለይ